መስትያት ቤትና። እዚ ሎሚ ካብ ሃገሩ ብኣሜሪካ ዝተጨወየ መራሒ ቬኔዙዌላ ኒኮላስ ማዱሮ ብ23 ሕዳር 1962 ኣብ ርእሰ ከተማ ካራካስ ቬኔዙዌላ ተወሊዱ። ማዱሮ ተራ ዝበሃል ኣተዓባብያ እዩ ነይርዎ። እዚ ዝበሃል ትምህርታዊ ድሕረ ባይታ የብሉን። በዚ ምኽንያት ከም መራሒ ኣውቶቡስ ኮይኑ እዩ ዝሰርሕ ነይሩ። ኣብ ከምዚ ኩነታት እዩ ኸኣ ምስቶም ጸጋማውን ሶሻሊዝምን ፖለቲካዊ ስነ ሓሳብ ዝኽተሉ ተንቀሳቐስቲ ክንቀሳቐስ ጀሚሩ። ኣብ 90ታት ምስ ፖለቲካዊ ምንቅስቓስ ሁጎ ቻቬዝ ዝተጸንበረ ማዱሮ ኣብ 2000 ዓመተ ምህረት ንፈለማ እዋን ኣባል ባይቶ ቬኔዙዌላ ክኸውን ተመሪጹ። ካብ 2005 ክሳብ 2006 ፕሬዚደንት ባይቶ ኮይኑ ተመሪጹ። ካብ 2006 ክሳብ 2013 ሚኒስተር ወጻኢ ጉዳያት ቬኔዙዌላ ኮይኑ። ብተወሳኺ ሁጎ ቻቬዝ ንማዱሮ ኣብ 2012 ዓመተ ምህረት መዓርግ ምክትል ፕሬዚደንትነት ሂብዎ። ሁጎ ቻቬዝ ቅድሚ ምሟቱ ማዱሮ ተካኢ ስልጣኑ ክኸውን ባይታ ኣጣጢሑሉ ነይሩ። መራሒ ቬኔዙዌላ ዝነበረ ሁጎ ቻቬዝ ምስ ዓረፈ ኸኣ ማዱሮ ኣብ ምርጫ ተዓዊቱ ብዕሊ መራሒ ቬኔዙዌላ ኮይኑ። ኣብ 2018 ኣብ ዝተኻየደ ምርጫ እውን ተዓዊተ ብምባል ኣብ ስልጣን ክቕጽል ከም ዝኾነ ኣፍለጠ። እዚ ምርጫ ግን ኣብ ማሕበረሰብ ዓለም ኣዝዩ ኣዘራራብን ኣካታዕን ነይሩ። መሪሕነት ማዱሮ ከቢድ ቁጠባዊ ቅልውላው እዩ ኣምጺኡ። ብተወሳኺ ባጤራዊ ዝቕባበ ስደት ዜጋታት ወሊዱ። መዓስ እዚ ጥራሕ ኣብ ልዕሊ ተቃወምቲ ውድባት ጸቕጥን ማእሰርትን ነይሩ። ማዱሮ ዘመሓድራ ቬኔዙዌላ ኣህጉራዊ ማዕቀብን ዲፕሎማስያዊ ተነጽሎን እውን ኣጋጢምዋ እዩ። መንግስቲ ማዱሮ ብሃገራት ሩስያ፣ ቻይና፣ ኢራንን ኩባን ይድገፍ። ምዕራባውያን ሃገራትን ኣህጉራውያን ትካላት ተሓለቕቲ ሰብኣዊ መሰላትን ከኣ ንመንግስቲ ማዱሮ ብስርቂ ናይ ምርጫ ድምፂ፣ ምግሃስ ሰብኣዊ መሰላትን ፖለቲካዊ ጸቕጥን ይኸሳ። ኒኮላስ ማዱሮ ምስ ሓንቲ ፖለቲከኛን ናይ ሕጊ በዓልቲ ሞያን ሓዳር ዝገበረ ኮይኑ ሓደ ውላድ ኣለዎ። ውላዱ እውን ኣብ ፖለቲካ ንጡፍ ምንቅስቓስ ኣለዎ። ማዱሮ ኣዝዩ ሃይማኖተኛ ሰብ ከም ዝኾነ እዩ ዝገልጽ። እቲ ቅድሚኡ ዝነበረ መራሒ ማለት ሁጎ ቻቬዝ ከኣ ሓንሳብ ብመንፈስ ሓንሳብ ከኣ ከም ጭሩ ተመሲሉ ምስኡ ከም ዘዕልል ይገልጽ። ነዚ ብዙሓት ከም ጽላለ እኳ ይገልጽዎ እንተኾኑ እቶም ደገፍቱ ግን ይኣምንዎ እዮም። ፖለቲካ ኒኮላስ ማዱሮ ኣንጻር ኣሜሪካዊ ኣተሓሳስባ ዝቐንዐ እዩ። ንሱ ናይ ህዝቢ መራሒ ከም ዝኾነ እዩ ዝዛረብ። እዚ ን7 ዓመታት ሚኒስተር ወጻኢ ጉዳያት ዝነበረ ሰብ ኣብ እዋን ስልጣኑ ምስ ብዙሓት ንሓሳቡ ዝኽተላ ሃገራት ምሕዝነት ክፈጥር ክኢሉ እዩ። ብፍላይ ምስ ኩባ፣ ሩስያ፣ ኢራንን ቻይናን ዘለዎ ምቅርራብ ፍልይ ዝበለ እዩ ነይሩ። ካብ 2013 ክሳብ ሎሚ ዕለት 3 ጥሪ 2026 ኣብ መንበር መሪሕነት ቬኔዙዌላ ዝጸንሐ ማዱሮ ዲሞክራስያዊ ኣይነበረን። እቲ ንዓለም ኣደኒቕዋ ዘሎ ነገር እቲ ሎሚ ትራምፕ ብፍሉያት ኣሃዱ ሃገሩ ኣቢሉ ኣብ ልዕሊ ኒኮላስ ማዱሮ ዝወሰዶ ስጉምቲ እዩ። ትራምፕ ሎሚ ኣብ ሰዓታት ድሕሪ ቀትሪ ውሑስ ግቡእን ፍትሓውን ምስግጋር ስልጣን ክሳብ ዝግበር ኣሜሪካ ንቬኔዙዌላ ክትመርሓ እያ ክብል ተዛሪቡ። ትራምፕ ሓይሊ ኣሜሪካ ንማዱሮ ናብ ፍርዲ ንምቕራብ ከቢድ ወተሃደራዊ ዕርዲ ፈንጢሱ እዩ ናብ ማእከል ካራካስ ኣትዩ ኢሉ። እቲ ወተሃደራዊ ስርሒት ምስቲ ቅድሚ ሕጂ ኣንጻር ኢራን ዝተኻየደ ወተሃደራዊ ስርሒታት ማለት ኣንጻር ኒውክሌሳዊ ዕላማታት ኣዛሚዱ ኣነጻጺርዎ። ኣብ ዓለም ዝኾነት ሃገር ከምቲ ትማሊ ኣሜሪካ ዘዐወተቶ ክትበጽሕ ኣይትኽእልን ክብል ከኣ ተነይቱ። ኩሉ ወተሃደራዊ ዓቕሚ ቬኔዙዌላ በቲ ስርሒት ተዳኺሙ እዩ ዝበለ ትራምፕ ወሲኹ ኣብ እዋን እቲ ስርሒት ኣገልግሎት ኤሌክትሪክ ጠፊኡ ከም ዝነበረ ሓቢሩ። ሕጂ ማዱሮን በዓልቲ ቤቱን ፍትሒ ኣሜሪካ ክጽበዮም እዩ ክብል እውን ሓቢሩ። ማዱሮ ብኣሜሪካ ምስ ተጨውየ ዝተፈላለያ ሃገራት ዘለዎን ቁጥዐ ይገልጻ ኣለዋ። ገለ ካብ ጎረባብቲ ቬኔዙዌላ ዝኾና ሃገራት ድማ ከምዚ ኢለን ኣለዋ። ፕሬዚደንት ኮሎምቢያ ፔትሮ ሰራዊት ሃገሩ ናብ ዶባት ቬኔዙዌላ ይዋፈር ከም ዘሎ ብምግላጽ ትካል ግዝኣታት ኣሜሪካ ማለት OAS ምስ ሕቡራት ሃገራት ብሓባር ብምዃን ብህጹጽ ተራኺቦም ክዝትዩ ጸዊዑ። ፕሬዚደንት ቺለ ጋብሪኤል ቦሪክ ሃገሩ ብዛዕባ ወተሃደራዊ ተግባራት ኣሜሪካ ዘለዋ ስክፍታን ውግዘትን ገሊጹ። ፕረዚደንት ኲባ ዲያዝ ካነል ሃገሩ ኣሜሪካ ኣብ ልዕሊ ቬኔዙዌላ ዘካየደቶ ገበናዊ መጥቃዕቲ ከም እትኹንኖን ግብረ መልሲ ማሕበረሰብ ዓለም ብህጹጽ ትጽበ ከም ዘላን ተዛሪቡ። ቀዳመይቲ ሚኒስተር ትሪኒዳድን ቶባጎን ሃገራ ምስ ህዝቢ ቬኔዙዌላ ዘለዋ ሰላማዊ ዝምድና ከም ትቕጽሎ ተዛሪባ። ፕረዚደንት ኮሎምቢያ ጉስታቮ ፔትሮ ድሕሪ እቲ ኣብታ ሃገር ዝጀመረ ኣኼባ ባይቶ ሃገራዊ ድሕነት ኣብ ዶብ ቬኔዙዌላ ህዝባዊ ሓይልታት ከም ዝተዋፈረ ኣፍሊጡ። ኣሜሪካ ኣብ ካራካስን ካልእ ከባቢታት እታ ሃገርን ዘካየደቶ መጥቃዕቲ ስዒቡ ኣብ ቦጎታ ሰፊሕ ዋሕዚ ቬኔዙዌላውያን ስደተኛታት ክህሉ ከም ዝኽእል ኣብ ግምት ብምእታው ምድላዋት ይግበር ኣሎ። ኮሎምቢያን ቬኔዙዌላን ልዕሊ 2000 ኪሎ ሜትር ዝንውሓቱ ዶብ ይማቐላ። ኣብ ታሪኽ ድማ ኣብ መንጎ ክልቲአን ሃገራት ዘጋጠመ ቁጠባውን ጸጥታውን ቅልውላዋት ብክልቲኡ ወገን ሚልዮናት ዕቑባ ክሓቱ ደሪኽዎም እዩ። እዚ ናይ ሕጂ ክስተት ንቬኔዙዌላ ተራእዩ ዘይፈልጥ ህሞት ኮይኑ ኣብ ካልኦት ሃገራት ቀጥታዊ ሳዕቤን ክህልዎ እዩ ብዝብል ኮሎምቢያ ቅድመ ምድላው ትገብር ኣላ። ቅድሚ ሕጂ እውን መራሒ ፓናማ ማኑኤል ኖሪጋ ኣብ 1989 ብፍሉያት ሓይልታት ተታሒዙ ነይሩ። ምምራኽ ኖሪጋ ግን ኣብ መንጎ ክልቲአን ሃገራት ዝተኻየደ ሓጺርን ወሳንን ኲናት ስዒቡ እዩ ተፈጺሙ። ኣብቲ እዋን ሓይልታት ፓናማ ቀልጢፎም እዮም ብሓይልታት ኣሜሪካ ተዓብሊሎም ወይ ተሳዒሮም። እቲ ፕረዚደንት ድማ ኣብ ኤምባሲ ቫቲካን ን11 መዓልታት ተዓቒቡ ነይሩ። ኣብ መወዳእታ እቲ መራሒ ብዝሓደሮ ስነ ልቦናዊ ጸቕጢ ኢዱ ሂቡ ናብ ኣሜሪካ ከኣ ተወሲዱ። ኣብኡ ብገበናት ዕጸ ፋርስ ተኸሲሱ ናብ ቤት ፍርዲ ድሕሪ ምቕራቡ ተፈሪድዎ። ኣብዚ ሕጂ እዋን ዝርዝር ናይቲ ንኒኮላስ ማዱሮ ንምሓዝ ዝተኻየደ ስርሒት ገና ሙሉእ ብሙሉእ ኣይተገልጸን። እንተኾነ ብስፍሓቱ ዝያዳ ዓቢ ስርሒት ዝነበረ ይመስል። ዕጫ ማዱሮ ንጹር ኣይኮነን። ኮይኑ ግን ዕድሚኡ ኣብ ቤት ማእሰርቲ ኣሜሪካ ክውዳእ ይኽእል እዩ ተባሂሉ ይግመት። ለብዘበን ዕውት ሽልማት ኖቤል ሰላም ዝነበረት ቬኔዙዌላዊት ማሪያ ኮሪና ማቻዶ ነቲ ብኣሜሪካ ዝተኻየደ ስርሒት ብሓጎስ ከም ዝተቐበለቶ ገሊጻ። እቲ ኣሜሪካ ኣብ ልዕሊ ማዱሮ ተቕርቦ ዘላ ክስታት ጠንቂ ናይዚ ሎሚ ዝተኻየደ ስርሒት ኣይኮነን ኢሎም ዝኣምኑ ብዙሓት እዮም። ኣሜሪካ ኣብ ሓደ ሃገር ሓደ ነገር ክትፍጽም እንከላ ብኣንጻሩ ከኣ ካልእ ነገር ክትወስድ ከም ዝኾነት ትራምፕ ብተደጋጋሚ ብግልጺ ክዛረብ ጸኒሑ እዩ። ንኣብነት ኣብ መንጎ ሩዋንዳን ዴሞክራቲክ ሪፐብሊክ ኮንጎን ብመንጎኝነት ኣሜሪካ ናይ ሰላም ውዕል ምስ ተፈረመ ትራምፕ ካብተን ሃገራት ማዕድን ክረክብ ምዃኑ ብዘይ ሕብእብእ ሓቢሩ ነይሩ። ኣብ ጉዳይ ቬኔዙዌላ እውን ትራምፕ ንሓልዮት ህዝቢ ቬኔዙዌላ ኢሉ ከም ዘይገበሮ ፍሉጥ እዩ። ቬኔዙዌላ ብተፈጥሮኣዊ ሃብቲ ክሳብ ዓንቀራ ዝዘቕበበት ሃገር እያ። ነዚ ሃብቲ እዚ ግን ንበይና ክትበልዖ ኣሜሪካ ኢዳ ኣጣሚራ ብስቕታ ክትዕዘባ ኣየኽኣላን። ኣሜሪካ ወላ እውን ብሓይሊ ተኻፋሊት ሃብቲ እታ ሃገር ክትከውን ዝወሰነት ትመስል። ክቡራት ተኸታተልቲ መስትያት ቤትና፣ ንሎሚ 3 ጥሪ 2026 ዘዳለናዮ ትሕዝቶ ኣብዚ ዛዚምና ኣለና። ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።